ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ስዑድ ዓረብ ሰላምን ጸጥታን ወደብ ዓሰብ ክዘርግ ንዝመጽእ ሓይሊ ምስ ኤርትራ ብምትሕብባር ክትቀጽዖ ምዃና ምሕባራን፣ ኣብ ከተማ ዓዲግራት ንንውሕ ዝበለ እዋን ቤት ጽሕፈት ምምሕዳር ተዓጽዩ ድሕሪ ምጽናሕ ብንበዓል ዶክተር ደብረጽዮን ገብረሚካኤል ዝምራሕ ጉጅለ እቲ ቤት ጽሕፈት ከም ዝተቖጻጸርዎን፣ መንግስቲ ሱዳን ነታ ሃገር ኣመልኪቱ ምስ ዳዕመ ሰሪዕ ብስምምዕ ጅዳ ዝኾነ ዘተ ከም ዘይገብር ምፍላጡን፣ ጌታቸው ረዳ ብዛዕባ ምስ ኤርትራ ዝግበር ርክባት ዝሃቦ መግለጺ ዝምልከትን፣ ትግራይ እገዳ ላዕለዎት ኣዘዝቲ ሰራዊት ህወሓት ምላሽ ምሃባ ዝምልከትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ብኻሊእ ዜናና ድማ፣ ድሕሪ ምዝዛም ኲናት ስምምዕ ውዕሊ ሰላም ፕሪቶርያ ምስ ተፈጸመን ኣብ ትግራይ ብኣይተ ጌታቸው ረዳ ዝምራሕ ግዝያዊ ምምሕዳር ምስ ተጣየሸን፣ ኣብ መንጎ መራሕቲ ህወሓት ምክፍፋል ንኽፍጠር ነዊሕ ግዜ ኣይወሰደሉን። ብዶክተር ደብረጽዮን ገብረሚካኤል ዝምራሕ ጉጅለ ህወሓት ቅድሚ መዓልታት ኣብ ዘውጽኦ መግለጺ፣ ንመራሕቲ ግዝያዊ ምምሕዳር ብብሄራዊ ክሕደት ከሲሱ ነይሩ። መግለጺ ብኣይተ ጌታቸው ዝምራሕ ጉጅለ ህወሓት እውን ንጉጅለ ዶክተር ደብረጽዮን ገብረሚካኤል ዓመጸኛ ጉጅለ ክብል ነቒፍዎ። እቲ ኣብ መንጎ ላዕለዎት ኣመራርሓ ዝተፈጠረ ዘይምርድዳእ እናተጋደደ ብምኻዱ ድማ ብኽልቲኡ ወገን ብቕሉዕ ክካሰሱን ነንሕድሕዶም መጠንቀቕታታት ክወሃቡን ጸኒሖምን ኣለውን። በዚ ኣብ መንጎኦም እናዓረገ ዝቕጽል ዘሎ ወጥሪ ናብ ሓይልታት ትግራይ ልሒኹ ካልእ ሳዕቤን ከየስዕብ ድማ ኣብ ህዝቢ ከቢድ ስግኣት ኣሕዲሩ ዘሎ ኮይኑ፣ ብወገን ዶክተር ደብረጽዮን ገብረሚካኤል ዝወጸ መግለጺ ምስቲ ቅድሚ ሕዚ ወይዘሮ ፈትለወርቅ ገብረእግዚኣብሄር መንጀሪኖ ዝበለቶ ከም ዝመሳሰል ገዲም ላዕለዋይ መሪሕነት ነበር ህወሓትን ኣብዚ ሕጂ እዋን ኣባል መሪሕነት ተቓዋሚ ውድብ ዓረና ኣቶ ገብሩ ኣስራት ይዛረብ። ሓንቲ ካብ ቀንዲ መራሕቲ ህወሓት ዝኾነት ፈትለወርቅ ገብረእግዚኣብሄር ቅድሚ ሰሙናት ኣብ ሓደ ህዝባዊ ዋዕላ ነቲ ዙር ክነኽርሮ ኢና፣ ኣንጻር እቲ ግዝያዊ መንግስቲ ዝግበር ምንቅስቓስ ኣጠናኺርና ክንከይድ ኢና፣ ክስካብ ዓመጽ ዝበጽሕ ህዝባዊ ተቓውሞታት ክለዓሉ ክንገብር ኢና ክትብል ምግላጻ ኣይርሳዕን። ስለዚ ድማ እቲ ዝወጸ መግለጺ መቐጸልታ ናቱ ከም ዝኾነ እዩ ኣቶ ገብሩ ኣስራት ይዛረብ። ሰላም እንተመጺኡ ነገራት ምጽራይ ክመጽእ እዩ። ናብቲ ኲናት ብኸመይ ኣቲና፣ ኲናት ከመይ ተመሪሑ ብዝብል ሕቶ ክለዓል እዩ። ኣብ ኢዶም ዝነበረ ንብረታት ናበይ ኣተወ ዝብል ክመጽእ እዩ። ዝፍጸሙ ዘለዉ ስርቅታት መዓድን ወርቂ፣ ሓጺንን መሬትን ረድኤትን ንምሽፋን ዝግበር እዩ ክብል እቲ ኣብ ህወሓት ዝተፈጠረ ምስሕሓብ መንቀሊ ከም ዝኾነ እዩ ዘቕምጥ። ወሲኹ ድማ እቲ ህዝቢ ቁሩብ ዕረፍቲ ምስ ረኸበ መሊሶም ይህወኽዎ ኣለዉ። ዋላ ጥይት ኣይተኮስ ግን ድማ በቲ ዝፈጥርዎ ዘለዉ ዕግርግር ሰላም ዘይብሉ ኩነታት እዩ ክብል ዝገለጸ ኮይኑ፣ ዝተረጋግአ ሕብረተሰብ የለን፣ ህዝቢ ልክዕ ከምቲ ኣብ እዋን ኲናት ዝነበረ ጭንቀት እዩ ዘሎ ክብል ገሊጹ። ኣቶ ገብሩ እቲ ብዶክተር ደብረጽዮን ገብረሚካኤል ዝምራሕ ህወሓት ዘውጽኦ መግለጺ ናይ ውግእ ኣዋጅ እዩ ክብል ገሊጽዎ። ጸገሞም ኮፍ ኢሎም ብዘተ ክፈትሑን ስልጣን ብምምንጣልን ብምጽርራፍን ክኸውን የብሉን ዝበለ ኮይኑ፣ ቀንዲ ጸገም ህወሓት ብዶክተር ደብረጽዮን ገብረሚካኤል ዝምራሕ ህወሓት ሰራዊት ምሳይ ኣሎ፣ ህዝቢ ናተይ እዩ ምባሉ፣ ቤት ፍርድን ካልእ እውን ናቱ ስለ ዝቆጻጸር እዩ ክብል ገሊጽዎ። ከምቲ ዝብልዎ ሰራዊት ትግራይ ምስኦም ተሰሊፉ እንተኾይኑ ናብ ኲናት ምእታው ዘጠራጥር ኣይኮነን፣ ብሓቂ ግን ሰራዊት ከምኡ ድዩ ዝደሊ ዝብል ክረአ ዘለዎ ጉዳይ እዩ ክብል ገሊጹ። እቲ ሰራዊት ኣብ ልዕሊ ግዝያዊ ምምሕዳር ዕልዋ እንተፈጺሙ ዘይዛሪ ዕግርግርን መወዳእታ ዘይብሉ ምትፍናንን ክመጽእ እዩ። ስለዚ ድማ እዚ እንተተሓሳሲብዎም ብልዝብ ክፈትሕዎ ኣለዎ ክብል ገሊጹ። በዚ ምኽንያት ድማ ሎሚ ሰበር ዜና ካብ ዓዲግራት ተሰሚዑ ኣሎ። ከም ዝፍለጥ ከተማ ዓዲግራት ብሰንኪ ክልተ ከንቲባ ምምራጾም ስዒቡ ኣገልግሎት ከንቲባ ስኢና ምጽንሓ ይፍለጥ። ኣብዚ እዋን እዚ ብቤት ጽሕፈት ህወሓት ዝምራሕ ብዶክተር ደብረጽዮን ገብረሚካኤል ዝወጸ መግለጺ ከም ዘመላኽቶ፣ ከንቲባ ከተማ ዓዲግራት ረዳኢ ገብረእግዚኣብሄር ስሩዕ ኣገልግሎት ንምሃብ ናብ ቤት ጽሕፈት ከንቲባ ኣትዩ ሓላፍነት ተረኪቡ ክብል እቲ መግለጺ ሓቢሩ። ሰበ ስልጣን ኢትዮጵያ ዓገብ ብዘብል ናይ ዋንነት ኣጀንዳ ብምልዓል ኣብ ልዕሊ ኤርትራ ወራር ንምክያድን ኣብ ምሽብሻብ ዘለውሉ እዋን ኣብ ወደብ ዓሰብ ሰፊሕ ናይ ልምዓት ወፍሪ ንምክያድ መደብ ሒዛ ዘላ ስዑድ ዓረብ ንጸጥታን ውሕስነትን ወደብ ዓሰብ ክዘርግ ንዝመጸ ሓይሊ ድማ ምስ ኤርትራ ብምትሕብባር ክትቀጽዖ ምዃና ኣፍሊጣ። ስዑድ ዓረብ ወደብ ዓሰብ ወፍሪ ንምክያድ ቢልዮናት ዶላራት ሰሊዓ ምህላዋ ብዛዕባ እዚ ኣፍልጦ ዘለዎ ምንጪ ዝገለጸ ኮይኑ፣ ትማሊ ናብ ስዑድያ ምብጻሕ ዘካየደ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ እውን ምስ ሚኒስተር ጉዳያት ወጻኢ እታ ሃገር ብዛዕባ እቲ ኢትዮጵያ ትገብሮ ዘላ ሃዋኽን ተኹታኹን ተግባራት ከም ዝተዘራረብሉ ተገሊጹ ኣሎ። ብመሰረት እዚ ሓበሬታ ድማ፣ ስዑድያ ወደብ ዓሰብ ቢልዮናት ዶላራት ሰሊዓ ዝተፈላለዩ መደባት ንምክያድ ኣብ ትሰርሐሉ ዘላ ኣጋጣሚ፣ ብሸነኽ ኢትዮጵያ ዓሰብ ንምግዋጥ ዝግበር ዘሎ ምሽብሻብ ኣድላዪ ስጉምቲ ዘድልዮ ምዃኑ ብምእማን፣ ምስ ሰበ ስልጣን ኤርትራ ብምርድዳእ ሚሳኤላትን ነፈርቲ ኲናትን ክትልእኽ ምዃና ተገሊጹ ኣሎ። ብኻሊእ ዜናና ድማ፣ መንግስቲ ሱዳን ነታ ሃገር ኣመልኪቱ ምስ ዳዕመ ሰሪዕ ብስምምዕ ጅዳ ዝኾነ ዘተ ከም ዘይቕበል ኣፍሊጡ። ፕሬዚደንት ባይቶ መሰጋገሪ ልኡላውነት ሱዳን፣ ዋና ኣዛዚ ሰራዊት ሱዳን ዓብደልፈታሕ ኣልቡርሃን ናብ ስምምዕ ጅዳ ተመሊሱ ኣብ ዝኾነ ይኹን ዝርርብ ምስ ሰራዊት ጃንጃዊድ ኣብ ስምምዕ ሰላም ክገብር ዘይምዃኑ ገሊጹ። ብዘይካዚ ቅልውላው ሱዳን ንምፍታሕ ብስምምዕ ኣሜሪካን ኢጋድን ዝተበገሰ መስርሕ ጅዳ ኣብ ቅድሚ 3 ወርሒ ብሰንኪ ምስሕሓብ ፈጣን ሓይልታት ካብ ከባብታት ካርቱም ብዝተፈጠረ ዘይምርድዳእ ምፍራሱ ይዝከር። ብኻሊእ ዜናና ድማ ብበዓል ዶክተር ደብረጽዮን ገብረሚካኤል ዝምራሕ ጉጅለ ህወሓት ነቲ ትማሊ ኣብ ልዕሊ ሰለስተ ኣዘዝቲ ሰራዊት ዝተመሓላለፈ ውሳነ እገዳ ተቐባልነት የብሉን ብምባል ነጺጎምዎ። ፕሬዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ንገለ ዕግርግር ንምፍጣር ይንቀሳቐሱ ኣለዉ ዝበሎም ላዕለዎት ኣዘዝቲ ሓይልታት ትግራይ ከም ዝኣገደ ትማሊ ኣፍሊጡ ምንባሩ ኣይርሳዕን። ነዚ ስዒቡ ብዶክተር ደብረጽዮን ገብረሚካኤልን ፈትለወርቅ ገብረእግዚኣብሄርን ዝምራሕ ህወሓት ኣማስዩ ዘውፅኦ መግለጺ እቲ እገዳ ሕጋውነት የብሉን፣ ተግባራዊ ክኸውን ኣይኽእልን ክብሉ ተቓዊሞሞ። እዚ ተመሓላሊፉ ዘሎ እገዳ ኣመራርሓ ሰራዊት ሕጋዊ መሰረት ዘይብሉን ዘይፍጸምን ምዃኑ ተገንዚብኩም ንምውሓስ ብሄራዊ ህልውና ትገብርዎ ዘለኹም ቃልሲ ከም ተጠናኽሩ ህወሓት ትኣምን ክብሉ ገሊጾም። ንኣይተ ጌታቸው ነባር ውልቀ መላኺ እናበለ ዝጸርሕ እቲ መግለጺ፣ እቲ ፕሬዚደንት ቅድም ኢሉ ካብ ሓላፍነት ዝተልዓለ ምዃኑ ብምዝኽኻር፣ መቐጸልታ ናይቲ ሰራዊት ንምፍራስ ዝግበር ሽርሕን ተንኮልን ክብሉ ነጺጎሞ። ብግዝያዊ ምምሕዳር ብበዓል ዶክተር ደብረጽዮን ገብረሚካኤል ዝምራሕ ጉጅለ ህወሓት ነንባዕሎም ኣፍልጦ ካብ ዝከላልኡ ጸኒሖም ኣለዉ። ብግልፂ ብግሃድ ዝረአ ምትፍናን ኣሎ ኣብ መንጎ ኤርትራን ኢትዮጵያን። እዚ ናተይ ሓንቲ ኮንሰርን፣ እዚ ምትፍናን እዚ ናብ ኹናት ከይዓቢ፣ ካብ ቃላት ሓሊፉ ናብ ኹናት ከይዓቢ ምባልና ጥራሕ ዘትርፎ ስለ ዘይኮነ፣ ግን ትግራይ ናብ ዘየድልያ ኹናት ብዘይድሌታ ከይትኣቱ ምግባር እዩ። እቲ ዓቕሚ ትፈቕደለይ፣ ዓቕምና ዝፈቕደልና ንግዚኡ እዚ እዩ ዝብል እምነት ኣለኒ። ከም ትፈልጦ ምስ ኤርትራ ቅድሚ ኦልሞስት 2 ዓመት ከባቢ ርክብ ኢኒሼት ጌርና ነርና። ክሳብ ቀረባ፣ ክሳብ ነሓሰ ከባቢ ጽቡቕ ዝበሃል ርክብ ነርና። ምስ ኤርትራ ዝነበረና ርክብ ኣንጻር እገለ ዝበሃል ርክብ ክፈጥር ድሌት የብለይን። ግን ምስ ናይ ኤርትራ መንግስቲ እውን ዝተኾነ ምስ ኩሉ ጥፍኣቱ፣ ኣብ ልዕሊ ህዝቢ ትግራይ ዝፈጸሞ ኩሉ ዓይነት ጥፍኣት፣ ግን ሰላም ክንፈጥር ድሌት ኣለኒ። ንምሕዋይ ኣብ እንገብሮ ምንቅስቃስ እንደገና ካሊእ ጸላኢ ብኩሉ ኣንፈት እናተጠንቀቕካ እናተጨናነቕካ ትነብረሉ ኩነታት፣ ተፈናቐልትና ካብ ኤርትራ እውን፣ ካብ ኤርትራ ዝሓዘው ብግዝኣት እውን ዝምለሱ ክንምልስ፣ ኢሮብስ፣ ኣድያውስ፣ ኣሕሳስ፣ እገላስ፣ እዙታት ብዙሕ ኣሎ። ስለዚ ሳም ሶርት ኦፍ ራፕሮሽማ ምስ ኩሉ ኣፈላላይና ኣብ ልዕሊና ዝተፈጸመ ገበናት ምክሓድ እውን ኣይኮነን፣ ምርሳዕ እውን ኣይኮነን። ርክብ ክንፍጽም ኣለና ዝብል እምነት ነይርኒ። ሕዚ እውን ክህሉ ክእል ኣሎ። ጉባኤ ዝገበረ ዘይገበረ ዝብል ከምቲ ዝተባህለ እዩ። ጉባኤ ዝገበረ፣ እታ ጉባኤ ባዕላስ ሕጋውነት የብላን። ብናይ ህወሓት ህገ ደንብ ሕጋውነት የብላ። በታ ባዕሎም ተመዝገቡላ ናይ ፌደራል ኣዋጅ መሰረት ድማ ሕጋውነት የብላን። ብግልጽ ተነጊሩ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።